كل يختت هل ما مارس يلن كل زيلن عامل ما أفتي كم زلوا نحناون زلوا زيلن عامنا نختت نفتحي أيدناي كل يسلف بس أنا عاد سلف نمكث عاوز يترفي دياسبورا تقراون كم تعلمتي بسنكتي هاب مونغو بريزيدنت ጌታቸው ረዳን ቤት ምክሪ ከተማ መቀለን ዝተፈጠረ مسحاب ቤት ጽሕፈት ከንቲባ ምምሕዳር ከተማ መቀለ ንዝሓለፉ ልዕሊ 3 ኣዋርሕ ተዓጽዩ ምንባሩ ዝፍለጥ እዩ ሎሚ 4 መጋቢት 2017 ዓ.ም ግና እቶም ኣብ ራብዓይ ስሩዕ ጉባኤ ቤት ምክሪ ከተማ መቀለ ምክትል ከንቲባ ኮይኖም ዝተመረጹ ዶክተር ረዳእ በርሀ ድሕሪ 100 መዓልቲ ናብ ቤት ጽሕፈተይ ተመሊሰ ስርሐይ ጀሚረ ኣለኹ ኢሎም ቅድሚ 3-4 ወርሒ ከምቲ ኩሉ ህዝቢ ትግራይ ዝገብሮ ምምሕዳር ከተማ መቀለ እውን ብቤት ምክሪ ኣቢሉ كنتيبا شيمو ناو سراح كم زقتوي فلتيو زي نهالله جن بتي أو بوليتيكانيات بستفترة أجا كنتيبا أو سراح نكياتن مثل استوارحن لعلون زأكل لكن تبيت صحفة تعشقو حزبنا حزب كتما مقالة قل قالت كيركو يساوي لما عنتو صنيحيو خوينو جنا نتبع الوانا نايز سلطان زخانة حزبي تسلطان تملسو تعاص زنبره ناي كنتيبا ቤት ጽሕፈት ተኸፊቱ ግልጋሎት ንምጅማር ኣብዚ ኣቲና ኣለና ዶክተር ረዳይ ኣብ መግለጺኦም ፖለቲከኛታት ብዝፈጠርዎ ኣፈላላይ ስዒቡ ስራሕቲ ልምዓት ከተማ መቐለ ካብ ዝሓለፉ 3 ኣዋርሕ ጀሚሩ ደው ኢሉ ከም ዘሎን እዚን ምክሓስ ድማ ሃበርቲዖም ከም ዝሰርሑን ሓቢሮም ቤት ምክሪ ከተማ መቐለ ዝበጀቶም ልዕሊ 12 ቢልዮን ዝኾን ካፒታል ኣብዚ ከተማ ክስርሑ ዝነበሮም ናይ መሰረተ ልምዓት ናይ መንእሰይ ተጠቃምነት ናይ ስድራ ስዋኣት ካልኦት ናይ ስራሕ ናይ ልምዓት ስራሕቲ ንዝሓለፉ 3 ወርሕን 10 መዓልትን ጠጠው ኢሎም ከም ዝነበሩ ንፈልጥ ኢና ሕዚ ዘለና መማረፂ ዝሓለፈ ግዜና ብዘካሕስ መልክዑ ሓድነትና ስጢምና ከም ተጋሩ ዝድመር ዓቕሚ ደሚርና ኣብ ቀጻሊ ዝሐሸ ስራሕ ክንሰርሕ ኩሉ ኣብዚ ከተማ ዝነብር መንእሰይና ኣብዚ ከተማ ዝነብር ተመዛባላይና ኮታስ ኣብዚ ከተማ ዝንቀሳቀስ ካብ ዝተፈላለዩ ከባቢታት ትግራይን ኢትዮጵያን ዝመጽ ህዝብና ንምኽሓስ ኣትንለይትን ከም ንሰርሕ ከበስር ይደል ኣወዳድባ ስልጣንን ተግባርን ፈጸምቲ ኣካላት ወረዳ ከተማን ክፍለ ከተማን ንምውሳን ኣብ ዝወፀ ኣዋጅ ቁጽሪ 341 ዝባር 2012 ክፍሊ 5 ዓንቀጽ 41 ከንቲባ ከተማ መቐለ ካብ ቤት ምክሪ ተመሪጹ ዝሽየም እንትኸውን ተጸዋዕነቱ ድማ ንቤት ምክርን ፕሬዚደንትን ከም ዝኾነ ተደንጊጉ ይርከብ ብመሰረት እዚ ቤት ምክሪ ምምሕዳር ከተማ መቐለ ኣብ መስከረም 28 ከምኡውን 29 2017 ዓ.ም ኣብ ዘካየዶ ራብዓይ ስሩዕ ጉባኤ ንዶክተር ረዳእ በርሀ ምክትል ከንቲባ ገይሩ እንትሸውም ፕሬዚደንት ጊዜያዊ ምምሕዳር ጌታቸው ረዳ ብግድኦም ዶክተር ረዳኢ አንጻር ጊዜያዊ ምምሕዳር ዝተሰለፉ ብምዃኖም በሽም ከንቲባ ዝኾነ ይኹን ምንቅስቃስ ከይገብሩን ዝሕልፍዎ ውሳነ እውን እንትኾነ ተቐባልነት ከም ዘይብሉን ብምጥቃስ በጥቅምቲ 15 2017 ዓ.ም ኣጊዶሞም እዮም እዚ ከምዚ እናሃለወ እውን ፕሬዚደንት ጌታቸው ንኣይተ ብርሃነ ገብረ ኢየሱስ ከንቲባ ከተማ መቐለ ገይሮም ከም ዝሸምዎም ዝዝከር ኮይኑ እዚ ስዒቡ ብዝተፈጠረ ፍሕፍሕ ድማ ቤት ጽሕፈት ከንቲባ ከተማ መቐለ ን100 መዓልታት ተዓጽዩ ድሕሪ ምጽናሕ ሎሚ 4 መጋቢት 2017 ዓ.ም ተኸፊቱሎ